كفاد إحنا ننبر فتنا يتأتونا من قسن حيلن كبرن نزل عالم ناتكا إما أمين أوزتي مريم بناي قدس جبريل ملا سلامتا سلام لك اللغو بحلنا غدن قليخي بسقاخون دن قليخي أدي جابير صوات قويتا سراوي سلام لك اللغو نسفك وانس برختيخي فركر سقوم برخيو أمل تسقا جابير مساقي أوفست دسبلكي حتياتنا سري لنا نفت ودخي يسوس كريستوس منتانا حرات لما لنا أمين يفتح ويشرق دينا أملاكنا مدان يسوس كريستوس كان كان سرهات يعدم ساسيا بس ولدو لبرو كساتي برهان أنتم أبويا كانت ويديا كانت روان سايرو كسانات ببسمكم كنفتانون تهنا يرسينس كلوان سمات جيو مهارن كريستوس بالعصر تغلت جيو مهارن كريستوس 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 كمون بنت اجزيتنا مريم مهارن كريستوس بالعصر تغلت بنت اجزيتنا مريم مهارن كريستوس بنت اجزيتنا مريم كريستوس بنت اجزيتنا مريم مهارن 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 كريستوس ذا ساعات زي من بارسقا قويتنا يسوع كريستوس مقابر مفصمتا ساعات معلتنيا كمون دق اسام سالمو سلازغونت كموداتا غزي عدمه سبت قصر ناي مسغانا صلوت سناي نغر نزغبرلنا يغرى لها እግዚአብሔር አቦን ጎይተና አምላክና መድኃኒታችን ኢየሱስ ክርስቶስ መስከኖለና ሰውርና ረዲእና ይሐሉና ነቅሪብና ተቀቢልና ተማዕቁና ናጽና ሳዕዛ ሰዓት ያውና ብጽሕና ይሕጁን በዛ ቅዱስ ዕለት ዚያን በኩሉ ዘመን ህይወትና በፍጹም ሰላም ክሕልወና ኩልን እግዚአብሔር አምላክና ለምንለና ጎይታና እግዚአብሔር كل التحزابون قويتنا أملاقنا مدحنا يسوع كريستوس لعلو كل جبرين أنت كل جبرين أو يشتغل جبرين نمسكنا كلنا سلسة ور كنا نزرد أخنا نزحل كنا نبخاون سلسة قرب كنا نتقبل كنا سلسة عوب كنا نعقرنا سعادة يوم سلسة بتاع كنا نمسكنا كلنا وقويتا يقرب لنا ومفكر سب سلسة لمنا كلنا كم محرد كون دللنا نزقد السعادة زيان كل زمن وتنا نعقاب فراب وفصم سلامكم فصم عبنا كل قناة كل مكران حبوا نقول زخنا كل قبر سيطان مخرق فاء السبات من لعل صلان أقويتا كبيرح كاب كله حزب خاونارح كاب زرياد قدوس بتازو نارح زطعم زحيشن عزلنا تمنن قربيتن كل حاجة صلان كرجل سلطان ذهب كنا نسقى خم خو كل خفاء دحنا بالها نمبرنا فتنا يتأتون حد ودخا ويتنا نملكنا مدحنا يسكر سات من تفقر سبيل بزجورو محرتين قرتان مسقام عرم حوم زغنا منفذ قدسن مسجانا صنعتم بوزلك على من كل ساعة نزل عالم أمين نعين السحام مزمور حمسان حدا وأملاكم سالخا محرني كم تعبير رها أبساي دمسس كاب أبساي أصبيك حسبني كاب حتى وناسريني أنا أبساي فلت اللهم حتى كل جزيب كل ما يب بزربا خاص عدق فردقان سؤال كاتر كبس أنا أقاطر يبدلكم أبكر ميخا أكي جوركم نوبا أبسات ولدكم نيك أبا حتى أتنستني نون حق أوشتي خاطر اليوم أبعون طعم مهرني من تغص أرش سمع زاتريني كبرت كسر حسابني تنزقت كتكاين عصم تحقوسات بهتان حقوس ناس معني كتكا حتى أتيكولو بزلا أبساي وندم سسو وأملاق قريل بفتر اللي سنو منفس كاوشتي حدث كابقت كاي دربيني حقوس مرحان كام لسلي بفقاد أني منفس وندقفني مقد خان منفس عمرهم إيه حتى أنا بقاكم الله سئيم وأملاق مرحاني كعداد ما نقفني لساني صدق أهل الكتب للإياه ويثاء في مسجانا خنا قرص خنا فريك فات مسوات بهاب لكانيو تزيكون اسم أروكل كانره من مسوات مرارايت وقوني خم مسوات أملاق سور منفسيو وأملاق مسورن كت لبايتون عونيها نسيم سجها سنايق برلا مكاتيات إرسال من مسوات صدقي بزحر مسوات بمل مسوات بحكم لك أيو شو عم مسوار خائر حوز كلام هاللويا مزمور 130 وእግዚአብሔር ከማዕሙ ናባኻውሁ ብጎይታይ ንድምፀይ ስምዓካ እዛንካ ናብ ቅድሚ ምህላለይ የቕልበልካ
ወእግዚአብሔር ኣበሳ እንተተቆጻጺርካስ ጎይታዬ መን ደው ከብል እዩ ግናኸ ምእንቲ ክበርህኻ ይቕርታ ምሳኻ ኣሎ ንእግዚአብሔር ጽበ ነፍሰይ ትጽባላ ብቓል እውን ተስፋ እገብር ኣለኹ ሓለፋ እቶም ወጋሕታ ዝጽበዩ ሓለውቲ እወ ሓለፋ እቶም ወጋሕታ ዝጽበዩ ሓለውቲ ነፍሲ እግዚአብሔር ትጽበዩ ኣላ ምሕረት ኣብ እግዚአብሔር እዩ ብዙሕ ምድሓን ኣብኡ እሞ ኦ እስራኤል ንእግዚአብሔር ተጸበዩ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ ሃሌሉያ እግዚአብሔር ልበይ አይተዕብዩ ንዕንተይ ከዓ ኣይበላን ኣብ ዓብዪ ዘይስተውዕሉ ነገር ኣይመላለስ ነፍሰይ ኣህዳእኽዋ ስቕ ኣይበልኩም ጡብ ዝሃደገ ህፃን ኣብ ሕቑፉ ኣዲሩ ነፍሱ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ መበል 132 መዝሙር እግዚአብሔር ዳዊት ኩሉ መከሩ ዘክረሉ ንሱ እግዚአብሔር ከም ዝመሓለ ቦታ እግዚአብሔር ምሕደርነትን ያዕቆብ ስጡን ክሳዕ ዝረክብ ሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንፀፍ ዓራተይ ኣይድብን ንዒንተይ ድቃስ ንኾመረ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስጡን ከም ተባበፅዐ ዘክረሉ ብዛዕባ ኣብ ኤፍራጥስ ሰማዕና ኣብ ሞሮር ይዓር ረኸብናያ ናብ ማሕደሩ ንኣቱ ኣብ መርገፅ እግሩ ንሰግድ ወእግዚአብሔር ንስኻን ታቦትካን ሓይልኻን ተንስእ ናብ ቦትኻ ዕርፍትኻ ነዓ ካህናትካ ጽድቂ ይልበሱ ቅዱሳንካ ድማ ልዕል በሉ እልል ይበሉ ምእንቲ ዳዊት ባሪኻ ኢልካ ገጽ ክቡእካ ኣይትምለስ እግዚአብሔር ንዳዊት ካብ ፍሬ ኸርስኻስ ኣብ ዝፋንካ ክቐምጥ እየ ውልድካ ኪዳነይ ነቲ ዝምኽሮ ምስክር እንተሓለዉ ውልዶም ድማ ኣብ ዝፋንካ ንሓወሩ ክቕመጡ እዮም ኢሉ ብሓቂ ይመሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩ እሞ መሕደሪኡ ክትከውን በሃጋ እዚኣ ንሓዋሪ መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ክባርኾ ንደኻታት እንጀራ ገዝግቦም እየ ካህናታ መድሓን ከልብሶም እየ ቅዱሳና ከዓ ብሓጎስ እልል ክብሉ እዮም ኣብኣ ቀርኒ ዳዊት ከብቁል እየ ንቑበኤ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብ በረኸትን ህይወትን ንዘለኣለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠርሌ ሮሞን እዩ ሃሌሉያ مزمور مبل 134 إنه أنتم بليتي أبيت إግዚአብሔር እትቆሙ كلهم باروت إግዚአብሔር ንእግዚአብሔር ባርኽዎ ኣእዳውኩም ኣብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ
ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ። ሃሌሉያ አሜን ሃሌሉያ። ዶክተር ጽጋ አንብብ 137 አቤ ዶክተር ጽጋ አቤ ዶክተር ጽጋ እናበሉ ክንሕጎስ ደመንና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌሜ እንተ ርእሲ ዕክስ የማነይቲ ኢደይ ትረስዓኒ እቲ እንተ ዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረያስ መልሓሰይ ኣብትን ሓገይ ትጣበቕ ኦ እግዚአብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም بمعالت يروساليم ذكرهم أتي كتعنوي على زلكي قال بابلون حنا تذكر كنا زفديكي حق مسكون إيو ناس أنا كحيزو أبكوحي شفلقهم مسكون إيو هاليلويا آمين هاليلويا. مزمور 138 بمولو اللبي مسكنتا أبكرمي أمالك مسكانا خأزمر نقالك حالفا كل سمكا خايخامو ناب قدوس مقدسكا أبيلا أسجد نسمكاون سلسهلك حقخان إلى كمسجنو إيه بتاج تسأوى كل ما أنتي ملسكا لي أتبابعتاني ننفسي أبرتعتايا قويتاي كلهم نقستات مدريك آلات أفكا ساميهم كمسجن خايوم كبريز غافير أبي إيمو بزعبا قبرتات غزافير كزمر إيوم غزافير لعليو نحبيون كابوتوك يلاليوم بمأكل مكلا أنقا أنت فدكو نسخة حياو تقبرني إلكا أبقراز ألاتي تزرقح يمانيت إلكاون تدحنني إكزابير كبتس ملي إيو ويتاي سأقاخا نزل عالم ينبر نتقبار أداكا أي تحدقو هاليلويا آمين هاليلويا. تزنبلا آمين هاليلويا.
144 صادقان كخبني سنايك قبر الله أخمو صادقان كخبني مزمور 146 هاليلويا نفسين እግዚአብሔር አመስግኒ በህይወቴ ኮለኹን እግዚአብሔር ከመስግኖ ክሳዕ ዘለኹን አምላኸይ ቅዱስ በመሳፍንቲ በትኽረድ ዘይከኣለ ወዲ ሰብ ኣይትወከሉ ትንፋሲ ይወፅእ ናብ መሬት ይምለስ በታ መዓልቲ ኣሃቐናዊ ይጠፍእ አምላኸይ ያዕቆብ ዝረድኤቱ ተስፍኡ ካብ እግዚአብሔር አምላኽ ዝገበረ ሰብ ብዙ እዩ ንሰማይን ምድርን ንባሕርን ናብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ نتوقعات فتح زوزالهم نتوميات نجارا زهبهم نسيو እግዚአብሔር ንእሱራት ይፈትሖም እግዚአብሔር ንዒን ትዕውራት ይኸፍተን እግዚአብሔር ንዝደነኑ ይቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይኣልዮም ንመገድ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክን ውሉድ ወለዶ ይነግስ ሃሌሉያ መዝሙር امين هللويا
መዝሙር 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣተን ፀሓይን ወርሕን ኣመስግንዎ ኣቶም ብሩኻት ከዋኽብቲ ኣመስግንዎ ኣቶም ናይ ሰማያት ሰማያት ኣብ ልዕሊ ማያ ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር ኣመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ኸ ኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላን ባሕርን መዓሙቕ ኩልኹም ኣቶም ሓውን በረድን ኣስሓይታን ግመን ቃልኡ ተስልጥ ህቦብላን ኣቶም መኽራንን ኮረቢትን ኩልኹም ደለይት ፈረይቲ ኣእዋምን ጽሕድን ኩልኹም ኣራዊትን ኩልኹም እንስሳን ለመም ትብሉ ነፈርትን ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እዚ ዘቕርቦ ህዝቢ እቲ ዝቐርቦ ህዝቢ የመስግነሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጽአ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስሞን ድማ ዓብዪ ደሓቑፎ ንኣምላኹን ከምዚ እንዳበለ ባረኸዎ ጎይታይ ነቲ ናዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኣብ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እነሆ ኣብ ቅድሚቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰየ ገና ኣብ መሬት ነብሪ ካብ ሃለኹስ ተነስሒ ምኽንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዘዝክሮ የልዎን ኣብ ገሃነም እውን ዘመስግኖ የልብን እሞ ካብ ድቃስተኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ መዋዕል ሰብ ዘይውዳእ እዚ ዓለም እዚ ንዘለኣለም ዝነብር እንተዝኸውንሲ ነብሰየ ንጹር ዝኾነ ምክንያት መሃለወኪ ነይሩ ብናኸ እቲ ጽዩፍ ዝኾነ ተግባራትኪ እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቃላእ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብዚ ህይወተይ ዘይግዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣብ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ ይቕረ በለለይ እብል ኣለኹ ሕጂ ንዘለኣለም ዓለም ኣሜን ኣሜን ንጽሕቲ ድንግል ናይ ባርያኺ ነቲ ቕልጡፍ ጽላል ረድኤትኪ ዘግሂ ነቲ ኣብ ስሕልና ከም ማዕበል ዝጋማጠልን ክፋእን ሓሳባትን ካባይ ኣርሒቕ እዩ ነታ ሕምምቲ ነፍሰይ ብኸንቱንትነት ኣዝያ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቓሕን ኣበግስ እያ ምኽንያቱ ንስኺ ከኣሌት ምሕረትን ትልምኒ ኣላይት ኣደ ኢኺ ኣደ ፍልፍል ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ
ጸሎት ይቕጽል ኦ ጌታ በዛ ለይቲ እዚኣ ንዓ እሞ ብሓጢኣትና ብዘይ ሓጢኣትና ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና የዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ወኣምላኽናን መድሓኒናን ወተስፋ ኩሉ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ወጎይታ ብሩኽ ኢኻ እሞ ክብርኻ ኣብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ ምዕቆብየይ ስለ ዝኾንካ ኣይትንፀገኒ ወጎይታይ ንስኻ ንዓኻ በዲለ እየ እሞ መሓረንን ንብሳይ ኣድሕናን እናበልኩ እጽላ ኣለኹ ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገበር ከዓ መሃረኒ ንስኻ ኣምላኻይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኣብ ቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውድሳን ግርማን ይግባእ ሎሚ ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀጽባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕለ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ብሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ጎይታ መሓረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበልና ኦ ጎይታ ንሕማት ካብ ፀሓዮሞም እንትትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ንሓትና ከዓ ነፍሶም ዓርፍ ኦ ካብ ኃጢአት ንጹህ ዝኾንካ ጎይታ ረዳእና ኦ ካብ ኃጢአት ዝኾንካ ጎይታ ተቀበለና ክብርን ምስጋናን ብፍጹም ማዕርግን ቅድስና ንዓካ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና كم زلنا بلنا كنا مسجنا كابوقات قبلنا بسماء تنبرا بونا سماء قدس سماء فقد كان تعب سماءكم لما مدريكم ليت مجبنا لما عبنا نحن نزودلنا بدلهم زحرقنا لهم بدلنا نعسنا لقنا قوادنا نمبر فتنا يتتونا من قسن حيدن كبرن نزل علمنا تكايم أمين أوزت يا مريم من قدس جبريل ملا سلام تا سلام لك الله إن غدن قليخ بسقاخون دن قليخ أدي جابير زوات قيتا سراوي سلام لك الله نسبكا نسبرتيخي فركر سقوم قرخي أملت سقا جابير مساقي أوفس تدس بلكي حاتياتنا سريلنا نفت ودخ يسوس كريستوس من تانا محرات لمن لنا آمين مسقانا نقدس دنقل مريم كل جزء أو قدس ملتة سجى كل جزء دنقل زخونكي ولاية أملاك أد كريستوس سلام نبلكي من تحتياتنا حد قلنا نفور وده صلتنا على قلنا نحكينا برهان يسوع كريستوس أملاكنا زولت كلنا قدس دنقل سلام نبلكي نحتيات نفسنا حديقكم حرنا نبغيت على منلنا أو قدس ملتة سجى أو قدس دنقل مريم ولاية أملاك نزل أسب أمنت أمالاديت نودخي يسوع كريستوس بحرقة حياتك تقولنا لمننا وني حق نقص دنقل سلام نبلكي ونا أمانيل أملاخ نازولت كلنا كر عزر إنا سلام تانا قربلكي ودنقل بقويتا بيسوع كريستوس تأمنت أمالاديت حياتنا من حد قلنا ذكرنا
ቅድስት ድንግል ማርያም ወላዲተ አምላኽ ንዘርእየ ሰብ እምንቲ ኣማላዲትና ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድ ክልና ኩርዓት ዘለና ሰላምታ ንቕርበልኪ ኦ ድንግል ብጎይታና ብኢየሱስ ክርስቶስ ተኣመነት ኣማላዲት ሓጢኣትና ምንቲ ሓድገልና ኣዘክርና ወአድ ሐቀኛ ብርሃን ንኽብረኪ ወቅድስት ድንግል ወላዲተ አምላኽ መድሕድ ዓለም ስለ ዘወደወልክልናን መጪኡ ከዓ ንነብስና ስለ ዘድሓነናን ነመስግነኪ ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ሞገሶም ንሰማዕታት ኣኽሊሎም ንጻድቃን ልዕልነቶም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሐረና ወጎይታ መሐረና ወጎይታ ባርኸና አሜን ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊጡ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ መንግስቱን መወዳእታ የብሉን ጎይታን መሕወየን ብዝኾነ ካብ ኣብ ሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር አሜን ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 ቅዱስ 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 እግዚአብሔር ጎይታና ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን
ኦ ንኩሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓይልታት ምሳና ሁን ምክንያቱ ኣብ ግዜ ሽግርናን ጭንቅናን ብዘይ ካኻ ረዳኢ የብልናን ኦ አምላኽ አባና ሕደር ዝበደልና ይቕረታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ሰራሕናዮ ስውርን ጉህድን ዝኾነ ኃጢአትና ስውርን ጉህድን ዝኾነ ኃጢአትና ምእንቲቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን በከመ ምሕረትካ ላክን ዋኮበከ ማለሳነ ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደልና በደሎም ከም ዝሓደግና በደልና ንዕብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ ዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኻ ድንግል ኢኺ ብስጋ ኮን ድንግል ኢኺ አደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹም ንስኻ አንስ ፍርትሪ ረከርጽኦም ብሩዮም ተጸጋ እግዚአብሔር ምሳኸይ ኦ ፍሰት ደስ በልኪ ኃጢአትና ሰሪየልና ናፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣና እዩ ንስኻ ርሕሩሕን መብቀር ሰብን ስለ ዝኾንካ ምንቲ ትቅድስም ካልካ ተዓርቀና ንሕደገልና ወአምላክ በሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራሄን ትመፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ሃይወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ወጎይታ መሐረና ምሕረትካ እውን ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሕሩሕነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንጽህ ትምኒትና ምስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርድኣና ብህልውናኦም ክንዕቀብ ብቅዱሳን መላእኽቲ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎ በደልና ንኣብሳና እንደገና ክፋድሕነና እምበር ፈተና ኣይተትወና መንግስትን ሓይልን ክብርን ዘለኣለም ናይንክል ወግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ በሕልና ሰላም ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሰላም ለኪ ማርያም
ነድርስነ አምደ ባህር ዘይታምር ጸኒነ ድንግልና ተክልኤተ ምላስጋ ጅተከን አፍለሰች ወልድ ወመካነ ምንተ አስዮ ለእግዚአብሔር አተ በእንተ ኩሉ ዘገብረ ረስየንም ወአስመረ ግብተ ማርያም እግዝእትየ ዘሜች እሳት ደረሳ ልሳኑ ዘለች ቤተ አፉ አስተንፈሰ ወልሳን ያል አልነሶሰ ለክብረ ፍልሰትኪ ድንግል ሶባ አቀርብ ተውዳ ማርያም ዘኮንቺ ቅድስት ቅዱሳን መቅደሰ በቅድሜኪ እግዝእትየ እመረከብ ሞገስ በየማንኪ ባርክኒ ስልሰ ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናዋቲ ድንግል በክልኤ ማርያም ወለተ ማቴ ሐመረ ተርሴስ ዘሰሎሞናት እንታይተው ጠቢባን ወርቀ ያፌዝ ባቲ ሰላም ለፍልሰተ ሥጋኪ መካነ ፍስሐ ወኑዛቲ ሀበ እይርእየ ወለላ ወእየህይሉ ወለትካዜ ማርያም ህሉት ውስተ አድባራት ቅድመ ትፍስሕት ተለበሳይ በፍልሰትኪ ገጽያኪ ሰላም ለፍልሰተ ሥጋኪ እግዚአብሔር ዘባረካ ዋላ ለክብራ ፍልሰተ ሄኖክ ወልደ ባረካ ማርያም ስብሕት ወብርት ለተዋካ ይገብር በእንቲአኪ ውስተ ሰማያዊት ታሪካ ነገረ መላእክት አእላፍ ሱባኤ ፋሲካ ሰላም ለፍልሰተ ሥጋኪ ዘይቀብል ሞገስ ወዘኢነጽህ ባህረ ተውልዱ ማርያም ተንታይታ እግዚአብሔር ሥራ መቅደሱ ተባሃሉ እስከ ሰማያት ለልጃኪ አድረሱ ማርያም በምድር ታንሶ ሰላም ለፍልሰተ ሥጋኪ ዘአፈድፈደ ስባሄ እምፍልሰተ ኤልያስ አርከ ኤሎሄ ማርያም ቀንሞስ ማርያም አፈወርየ እንዘ ብርሃን ይለብሱ ወይታጸፉ ሱራሄ ባለ ፍልሰትኪ መላእክት ሰበኩ ኩለየ ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተሃለየ እንዘ ትጣጸፍ ጸጋ ወትለብስ እበየ ማርያም ሥጋኪ ዘተመሰለ ባሕርየ ረሞት ካኮኑ ሶበ ነጸረ ወርኅ እንዘ በደመና ብሩህ ያዕርግ ሰማይ ሰላም ለፍልሰተ ሥጋኪ ስቡሃ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃም እንበሌች ድንግል ወንበለ ወልድኪ በኵረ ፍስሐ አልቦ ለሞት ማይሰሪሁ ዘዘፈራ ወሙታነ በሲኦል ሰላም ለፍልሰተ ሥጋኪ ለሊቀ ካህናት
ለሊቀ ካህናት ዘአድሞ መስዋዕተ መድኃኒት የአርግ ቅድስተ ቅዱሳን ቀዋሚ ለመልአከ ሞት ጸዋዕ መልአከ በቀል ወተቀይሞ መጠነ አዮ ወሚመጠነ አይመሞ ባለ ብዘትች ማርያም ላካቶሙ ሰላም ለፍልሰተ ስጋች እማለመመትት ኃላፊ ወሳውደ ቺሩብ ተሃሎን ዚያቅባ ሱራፊ ማርያም ስብሕት ነዚያት ዘወራታዊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ነፍስች ወትረች ያያድፍ ሰላም ለፍልሰተ ስጋች ዘአጥናን ኃይሉ ወአየናወን መዝራዕተ ሳይሉ ማርያም ዝግርቺ ለትውልደ እግዚአብሔር አምሳይተ ምሕረት ማርያም ለኃጥአነ ምድር ሁሉ ወበጽሕት ማርያም ለክርስቶስ አባሉ ሰላም ለፍልሰት ተስጋች እግዚአብሔር ዘተዋሃዳ ወተካፈለ ክበዳ ለፍልሰት እቺ ድንግል ለኢየሩሳሌም በአውዳ ስሂነ ተስካር ወፈወፈጻዳ ነገሥተ ተርሴስ ወደ ሰያት ያበውእ ወጋዳ ሰላም ለፍልሰተ ስጋች እግዚአብሔር ዘአልዓሎ እንፍልሰተ ኤልያስ ነቢይ ሴሎ ውስተ ቤተ ሰልኒ ማርያም በክንፋውሎ ለምንታነ በፍግዓ ወበጀናድ ዘይደግነን ሞት ዘይኮንን ኩሉ ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመ ትኩንዮ እመ ለሁርያን ደጅ ተሳየጥኒ ማርያም በንዋየ ሳይልች ጽድቅ ከመ ይሰየዳ ዘመዳፍ አምስት በግዴት ሰላም ለፍልሰተ ስጋች ውስተ ብሔር ስዑር እንተኬኒሃ ወገባሬሃ እግዚአብሔር ማርያም ፍትኒ ማይሰረ ሞት መሪር ሶረሰ ትፈቅዲ ንግሥተ ሰማያት ወምድር ኢሳነች አግዞቶ ላትገብር ሰላም ለትንሣኤ ስጋች ዘትንሣኤ ክርስቶስ ምንታ ርእሶ ሕያወ ድኅረ ኀባ ውስቴታ በጽላሎትች ክንኒ ማርያም ቤፍራታ ወሰውርኒ ማርያምች አመይከውን ሀተታ ወአመታገብ ምድር ሰሳሳሰታ ሰላም ለእርገተ ስጋኪ ዘተውላትነ ቦቱ እርገተ ቅዱሳን አበው ዘሀቤኪ ተአኩቱ ለሊቀ ካህናት ማርያም ሰቆተር ሴቶ ለይኩን በልብስኪ እስከ ላዕሎ ወታሕቱ ፍሬ ከናፍር ወውዳሴኪ ዝንቱ ሰላም ለጊዮርጊስ ተውላጠ ጻማው ወህማሙ እንተ ተለዓለ ሞገሰ ስሙ ምስለ ፍልሰትኪ ድንግል እንተ ተተሳ ዘሰጣትሙ እንዘ ይብልሶ በጸለየ አሜሃ ቀሪቡ ምስለ
ማርያም ለመንፈስ ቅዱስ ታቦቱ ወርቅሰ ወብሩር ሃላዊ ወቱም ኩሎን ማርያም ቺያች ፈቱ ማረን መሐረ አምላኽ መሐረና ይቅረብ ሃላ አምላኽ ረበረኸና በረኸታ ረድኤታና ያዴና ቅድስት ድንግል ማርያም ክፈለና ጾምና ጸሎትና ስብዓና ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንእንሳና እንደገና ካብ ክፉ ኣድሕነና እምበረ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ እዩ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ህልና ድንግል ይኽእል ስጋውን ድንግል እንደ እግዚአብሔር ተባዕት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ይኽፍረ ከርስኹም ብኹም ተጸጋ እግዚአብሔር ምሳኺ የኦፍስት ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ከም ብሓድሽ ኩሉን እግዚአብሔር ኣብ ጎይታናን መድሓናን ኢየሱስ ክርስቶስ ልምና ኣለና ንውሓተይቲ ዝሓለወና ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍፅም ፍጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝበኻ ብሓይል መላእክቲ ክሓፅር ንልምኖ ኣለና ነዚ ኩሉ ግብር በረኸት ስልጣን ዘለዎ እግዚአብሔር ኣምላኽና እዩ ወይእፅር ህዝቦ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ይኺ ስጋኸ እውን ድንግል ይኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ቁምል ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ንኹሉ ትሕዝ ጎይታ ንውሓተይ ዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላም ምድሓንን ከም እንውዕል ግበረና ኦ ንኹሉ ትሕዝ ጎይታ ሩሩሕ መራሒ መልኣካ ስለደልና ከም ዕቱ ረበለልና ከም ብዚ ምሕረትካ ድማ ኣበሳና ደምስስ ካብኣና ንሓደካ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ዝሰምዐ ስምካ ተሰሚዕ ዓብይ ስምካ ልካ ረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሚ ኩሉ ሰዓን ዘለኣለም ዓለም ይእዜኒ ወዘልፈኒ ወለዓለም ዓለም ኣብ ችርቤል እትነብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ናስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማይ ምስርካ ነሳኡል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭናቕም ዘይስዕረትም ዘይምዕቀፍን ሓሉ ነጋርና ካብ ምንድላዝ ፅዒትና ድማ ካብ ነብዓት ንነፍስናም ካብ ናይ ሓጢኣት መታድሕም ጸሎት ኩለምተን ካብ ፍጥረት ዓለም ዘስመርኻ ብሰንባኣኻ ብዝሓን ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን
وزلك لمن كل ساعة نزل ألم يزيني زلفني ولا ألم لأنت سلاسيك እግዚኦ ተሳሃለ لأنت سلاسيك እግዚኦ ተሳሃለ لأنت سلاسيك እግዚኦ ተሳሃለ لأنت هلاويك እግዚኦ ተሳሃለ لأنت ردتك እግዚኦ ተሳሃለ لأنت تسبيتك እግዚኦ ተሳሃለ لأنت لدتك እግዚኦ ተሳሃለ لأنت معسنا تزورك እግዚኦ ተሳሃለ لأنت عيداويها لقسساك እግዚኦ ተሳሃለ لأنت عبراجها لهكفاك እግዚኦ ተሳሃለ لأنت عتباتها لحسناك እግዚኦ ተሳሃለ لأنت كنافرها لساماك እግዚኦ ተሳሃለ لأنت زبانا زهازلك እግዚኦ ተሳሃለ لأنت عقارها لانسسوا مسليك እግዚኦ ተሳሃለ لأنت قزرتك እግዚኦ ተሳሃለ لأنت ጥምቀትከ እግዚኦ ተሳሃለ ለእንተ ጾምከ እግዚኦ ተሳሃለ ለእንተ ሕማምከ እግዚኦ ተሳሃለ ለእንተ ተሕዝቦትከ እግዚኦ ተሳሃለ ለእንተ ጽፋትከ እግዚኦ ተሳሃለ ለእንተ ዘሰለቡ ክዳንከ እግዚኦ ተሳሃለ ለእንተ ቅስፈትከ እግዚኦ ተሳሃለ ለእንተ ኩራትከ እግዚኦ ተሳሃለ ለእንተ ቀኖትከ እግዚኦ ተሳሃለ ለእንተ ስቅለትከ እግዚኦ ተሳሃለ ለእንተ ሞትከ እግዚኦ ተሳሃለ ለእንተ ርግዘተ ገቦከ እግዚኦ ተሳሃለ ለወዘተ ደምከ እግዚኦ ተሳሃለ ለእንተ ግንዘትከ እግዚኦ ተሳሃለ ለእንተ ዝህርከ እግዚኦ ተሳሃለ ለእንተ ብካያ ለእምከ እግዚኦ ተሳሃለ ለእንተ ሐዘና ለእምከ እግዚኦ ተሳሃለ ለእንተ ጋራ ለእምከ እግዚኦ ተሳሃለ ለእንተ ትንሣኤከ እግዚኦ ተሳሃለ ለእንተ ዕርገትከ እግዚኦ ተሳሃለ ለእንተ ሥጋከ ወደምከ እግዚኦ ተሳሃለ ለእንተ ዳግም ምጽአትከ እግዚኦ ተሳሃለ ለእንተ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ
እግዚኦ መሐረነ እግዚኦ መሐከነ እግዚኦ ተሳለ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተሰማይከ ቅድስት ድንግል በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ክርስቶስ ስማነ አምላክነ ወመድኃኒነ ዘተከደንከ ቆጽለ በለሶን በእንቲአነ ክርስቶስ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ክርስቶስ ስማነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ ክርስቶስ ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ክርስቶስ ስማነ አምላክነ ወመድኃኒነ
ክርስቶስ ዘአንሶሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ክርስቶስ ስማነ አምላክነ ወመድኃኒነ ዘአዝሉከ አይሁድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰሃቡከ ከመ በግዕ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአሰሩከ ውስተ አውድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ክርስቶስ ስማነ
ምስለ ሞት በእንቲአነ አምላክነ ወመድኃኒነ ኦ ክርስቶስ ዘተአገስከ ጽለተ በእንቲአነ ስማነ አምላክነ ወመድኃኒነ ኦ ዘትእከ ሞተ በእንቲአነ አምላክነ ወመድኃኒነ ኦ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ኦ ዘአውሃዝከ ደመ ወማየ በእንቲአነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመተል በእንቲአነ ስማነ አምላክነ ወመድኃኒነ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ኦ ክርስቶስ ዘወዳዩከ ውሰት ዝይር በእንቲአነ ስማነ አምላክነ ወመድኃኒነ ኦ ዘተንሣእከ በሳልስት ዕለት በእንቲአነ አምላክነ ወመድኃኒነ ኦ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ኦ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ኦ ዘትክሬን ሕያዋነ ወሙታነ በእንቲአነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ካዕበ ናሰብኳ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ምስል ወነሐስስ ናስበቆን ወድስ በተአምሪሃ ብዙኃ ለእመ ጸባኦት ንጉሥ ለትነብሩ ተንሥኡ ወለታረሙ ማአውሱ ማርያም
ጸውዑ ቁሙ ጽምኦ ተአምረ ድንግል ከመ ትስምዑ ድንግል መራተ አብ ወመበግኡ ክርስቶስ ተሳለን ኦ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምንዳቤ ወሐዘን ዘንበሌከ ባይደይነ ወለጻድቃን ምግባሮሙ ትምሮሙ ለነሰ ለለዓልብነ ምግባረ ሰናይ ክርስቶስ
ወልደ እግዚአብሔር ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስስ አበሳነ ወፈኑ ሳለከ ላዕሌነ ውእቱ ሳህል ሃሌሉያ መሐረነ አብ መሐሪ ሃሌ ወተሳለ አብ ሳይለከ ከመሃሪ ኢታጥፋነ ተዘኪረከ ዘትካት በምህረትከ እስመ መሐሪ አንተ ብዙ ሳይልከ ለኩሎም ለይሰውከ ይሰውኡከ በጽድቅ ሰማይ ወትረ ከሃሊ ዘውስተ ዘውስተ አድኅኖ አምላክነ ጻድቅ እስመ ትካሉ ዘንሳሎ ለአብ ይፈኑ ለነ ሳይሉ እስመ አብ ያክል ዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኩቴ ሎቱ ይደሉ ሃሌሉያ ለክርስቶስ ለእግዚአብሔር ሃሌሉያ ሃሌሉያ መኑ ተስፋዬ እግዚአብሔር ሀበ አምላከ ምሕረት ሀበ ንጉሠ ስብሐት በእግዚእ ወአምላክየ እምኩሉ ምግባርነ እኩይ አድኅና ለነፍስየ አመ ሐጽን ነፍስየ አመ ሐጽን ነፍስየ አመ ሐጽን ነፍስየ
አድና ለነፍሴ ሀበ አምላከ ምሕረት ሀበ ንጉሰ ስብሐት በእግዚእየ ወአምላክየ እምኩሉ ምግባር እኩይ አድኅና ለነፍሴ ንሳሎ ናስተምህሮ ዘይክል ኩሎ ዋልቦ ዘይሳኖ አምላከ ነዳያን ነዳይ ምንዱባን ንናቤከ ተማጸን ኩሎ ዋልቦ ዘይሳኖ አምላከ ነዳያን ናዛዝ የዙናን ናቤከ ተማጸን ዘይክል ኩሎ ዋልቦ ዘይሳኖ አምላከ ንናቤከ ተማጸን ወበከመ አቀብከነ እምነግ እስከ ሰርግ እቀበነ እግዚኦ እምሰርክ እስከ ከሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትረሃብ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ገመድዎ ወዘረዎ ስጋሁ ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ
አርየነ እግዚኦ ሳይለከ ሃሌሉያ ማይነረ ሰላምነ ሊቅስ ደብተራ እሞሙ ለሰናይት ወይቶሙ ለመላእክት ንኡንስግድ ኩልነ ሀበ ማርያም ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወሰሊም በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማለት ለሰላም ንሃብየ በእንቲአየ ሰናይ ትርግየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንስግድ ወንግናይ ላቲ ንትፈሳ ወንትሐሰይ ባቲ እስመ አምላኪት ድንግል ናት ያክሌቲ ዛቲ እቲ ትንቢቶም ለነቢያት መንግሥቶቶም ለሐዋርያት እሞም ለሰማይ ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላ
ዓለም ዓለም ሰላም ወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ
ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ለኩሎም ህዝበ ክርስቲያን ነፍሳት አግብቲ ነፍሳውን አንጦንዮስ
ለጳጳሳቲነ መቃሪዎስ ወሽኖዳ እግዚኦ እቀባ ለሀገሪትን ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ ለመካንነ መድኃኔዓለም ደብረ ሰላም ኣብ ምድሪ ዘሎ መዓት ኣውረድና ኣብ ኣርያም ዘሎ ምሕረት ኣውረደልና ሓጢኣትና ደምስሰልና ወዲ ሰብ መወዳእትኡ እንተፀበቐ እሞ መወዳእታ ኩልና ፀብቐልና ጾምና ጸሎትና ሱባኤና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤየን ግበረልና ሕታ ሃዋርያ ዝመለስካ ኣምላኽና ሕቶና ዝምልስ ድሌት ሃዋርያት በዘመላእኻ ድሌትና ዘማልእ ጾምን ጸሎትን ሱባኤየን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ህፃናን ዓልና ተጨኒቆም ዘለው ርህወሎም ፀሚኦም ዘለው ንስዓዮም ብስጋ ኣብ ነፍሲ ተኣትርፉ ሓዮም ፋሕ ዝበሉ ድማ ኣክቦም ኣብ ፀበባን ዘለው ድማ መሰሮ ፍጠረሎም በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምታ ብሰማይ ከምኡ ድማ ምድሪ ይኩን ናይ ዕለት መግብና ድማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተትውና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክሉ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ልክሉ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ መሐረነ ስሉስ ቅዱስ ተሳለ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ናብ ክርስቶስ ወድኺ ለምንልና ሓጢኣትና ኻሓድገልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም አሜን ተንስ ለጸሎት እግዚኦ ተሳለነ ለኩልከሙ ምስለ መንፈስም ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ንዝንስኻትኩም እትርእይዎ ዘለኹም ግሩዛት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹም ንሰምዓ ዘላ እዛንኩም ብታዝንድከም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ
ቃል ሰናይ ወአነ አየድድ ግብርየ ለንጉሥ ከመ ቃለ መጽሐፊ ዘተበተበ ይጽፍ ልሳንየ ከመ ቃለ መጽሐፊ ዘተበተበ ይጽፍ ከመ ቃለ መጽሐፊ ዘተበተበ ይጽፍ ልሳንየ
ልሳንየ ሃሌሉያ ቆሞ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ማርቆስ ካለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ጊዜ መሐረና ኩሉ ጊዜ ድማ ቅረበለና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ቃልካ እምብረና ጾምና ጸሎትና ሱባኤና ተቐበለልና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ናብሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ ይሞን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር እስኻ ባንስቲ ብርክት ፍረ ከብዝኾን ብሩክ ኦ ምልዕተ ጸጋ እግዚአብሔር ምሳኻ ኦ ፍጽምቲ ደስ በልኪ ሓጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ መንታና ምሕረት ለምና ወንጌለ መንግስቶ ወጽድቆ ዘአውፌና አውፈይኮከ መንግሥተ ሰማያት ቀሪባላ እሞ እመኑን ተነሱ አብሮጀ ችርዮስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማርቆስ ምዕራፍ 8 ካብ ቁጥሪ 27 ክሳብ 33 ኢየሱስን ደቀ መዛሙርቱን ናብ ዓዲታት ቂሳርያ ናብ ፊልጶስ ከዱ ነቶም ደቀ መዛሙርቱ ኸዓ ኣብ መገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም ንሳቶም ድማ ገሊኦም ዮሃንስ መጥምቅ ካልኦት ድማ ኤልያስ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም ጴጥሮስ መሊሱ ንስኻ ክርስቶስ ኢኻ በሎ ሽዑ ብዛዕብኡ ንሓደ እኳ ከይዛረቡ ኣሕሚሙ ኣዘዞም ንወዲ ሰብ ብዙሕ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን ድሕሪ 3 መዓልቲ እውን ክትንስእ ከም ዝግብኦ ክምህሮም ጀመረ ነዚ ነገር እዚ ድማ ኣግሂዱ ተዛረቦ
ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩን ጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል ሽዳን ዘናግ መስዋዕት ዘሰርክ ዘነገሮም እግዚእነ ኣምላክነ ወዳለ ኢየሱስ ክርስቶስ ድረ ትንሣኤ ሙታንም ቅድመ ዕርገቱ ሰማይ ሳህልዎ ምሕረቱ يحل مثل كل هزب كريستيان لا لما أعلم قدوس ሰማያት ወነበረ በየማናሁ በስብሐት ይከንን ሕያዋነ ወሙታነ ተሳሃለነ ስብሐት ለአብ
እግዚአብሔር ሕያው ተሳሃለነ ጸጋሁ ለእግዚአብሔር የሃሉ ምስለክሙ ምስለ መንፈስከ ኩትዎ ለአምላክ ርቶ ይደሉ ዘይትልወጥና ኻና መሰረት ጠባትን ዓቃበ ኣልባብናን ዓይልብናና ዘብራኻልና ጸልማት ዕድና ናሕሪቃብናት ከኣይምሮ ዝኸለልካና ንስኻኻ ነትን ጥፋት ጦፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ካዓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብሞት ወድኻ እንተወጀኻዮ ኦጎይታ ምእንቲ ዝንሕና ባሮትካ ነመስግነካ ኣሎና ንሴብሐከ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዘኣጋእስቲ ባቆዴድን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓም ስጋት ተገልፀ ቃል ካብ ኣሩጣትያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንወድሰከ ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭንኡን ፈሸለ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒን ጥሙያት ዝሓልን ክፍዓት ዝበቀለሎም ዓርቅመናን ንጻድቃን ዝምስክረሎም ንንፅሓን ማደሪኦም ብፅድቅን ዝፅቡዕዎ ሰማዕይን መበለት ገዳኒ ንዘኽታማ ዝኣለነታ ምራም ምስጋና እምነትን ጓእ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቆን መራዝብ ወጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና بأخام بفقر ودخان قويتنا يسم بمسكانان صنعاتون زلكا نزل عالم عالم بأنتي آكن وغاء تفكر والد يسوس ثبت لك سبحات وإهز العالم ለመንፈስ ቅዱስ ለዛሃወፀነ እምአርያ ለመንፈስ ቅዱስ መላእክተ ሰማይ በችዳነ ቃሉ ስልስዋ ቃሉ በአማኑኤል ስሙ በማርያም ወላዲት ለመነና ሐረ አምላክ መሐረና ይቅረበሃ ለአምላክ ቅረበለልና ጾምና ጸሎትና ምህልላና ሱባኤና ሁሉ ተቀበለልና ሰላም ጀሚርካ በሰላም ፈጽመና አመፈጸምቱ ድማ አምላክና ንሕቶና መልሲ እንደልየ መውሃቢ ንሓስቦ ድማ መፈጸም ግበረልና በረኸት አዴና ቅድስት ድንግል ማርያም ክፈለልና መዓዝ ቁርር ምሕረት ዘውርድ ሕሙማን ዝፈወስ ሕዙናን ዘጻናንዕ ግበረልና
بسمايات نبر ربنا ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ይኹን የዕለት እንጀራና ሎሚ ሃበና ናን ዝበደሉና በደሎን ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፋል ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹ ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ብረኻርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ብሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናፈቀዶ ኢየሱስ ክርስቶስ ምንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ውዒልኩም ድሓን ደውዒልኩም ሩሕሩሕ ፈጣሪና ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሐዮ ንሎሚ ክንሰምዖ ከነጽንዖ ክንነብረሉ ክንድሕነሉ ቅድስት ቤተ ክርስቲያን ሰሪዓቶ አቦና አቀድም አቢሎም ዘንበብዎ ወንጌላዊ ቅዱስ ማርቆስ ኣብ ዝፀሓፎ ምዕራፍ 8 ቁፅሪ 27 ካብ 33 ካብ 27 ክሳብ 33 ኢየሱስ ምስ ደቀ መዛሙርቱ ናብ ዓድታት ቄሳርያን ፊልጶስን ከደ ኣብ መገዲ ድማ ነቶም ደቀ መዛሙርቱ ሰብ መን ይብሉኒ ኢሉ ሓተቶም ንሳቶም ድማ ገሊኦም ዮሐንስ መጥምቕ ካልኦት ድማ ኤልያስ ካልኦት እውን ሓደ ካብ ነቢያት እዩ ይብሉኻ በልዎ ንሱ ድማ ንስኻትኩም ከ መን ትብሉኒ በሎም ጴጥሮስ ከዓ ንስኻ ክርስቶስ ኢኻ ኢሉ መለሰሉ ሽዑ ብዛዕባኡ ንሓደ እኳ ከይነግሩ ብጽኑዕ ኣዘዞም ወዲ ሰብ ብዙሕ ክሳቐ
بشماغلتاتن حزبن ليقانه كهناتن ممهران حقن كنعقن كقتلن ابسال ساي معلتون كتنس كم زلوو كمهروم جمره نزنا غرز دما اغهيدو تزاربو شعو بيتروس اغل لابيلو خمهرو جمره نابدك مزامرت جلس يلو ناتمته نبيتروس اتا شيطان ناي سبنبر ناي املاخاي تحسبني خامو كيد كاباي رحاق يلو قصصو تسمع اذن زلاتو يسمع بلغويتا ندك مزامرتو اب كريستنا هيوت مننت كريستوس مفلات بتعمي اقداسي نايتز توجولنا نايت كل حمامنا زصوره نايت مرقمنا اب نفسو سقيلو مرقمنا تفيو هيوت ذهبنا مننت مفلات بتعمي اقداسي قدس بيت ክርስቲያን كا اب كل زبنات كاب قداماي كفل زبن جميرا بزعبا كريستوس نزل على كله ملس اندهبت ليا ابز بصيحاي ስለዚህ አይ ጎይታናን መድኃኒታችን ኢየሱስ ክርስቶስ ንደቀ መዛሙርቱ ንክርስቶስ መን ይብሎ መን ይልኩም ይኹም ትስዕቡን ዘለኹም ምክንያቱ ኩሉ ነገር ገዲፎም እዮም ትስዕብዎ ዘለዉ ዮሐንስን ያዕቆብን የሕዋት ደቅ ዘብዴዎስ እዮም ኣብ ባሕሪ ገሊላ መዓልታዊ ዓሳ እንዳገፈፉ ዲናራት ምእካብ ዝለመዱ ሰባት ዮመይ ስለዚህ ነዚ ሁሉ ገዲፎም ጴጥሮስን እንድርያስ ሓውን ቆሙ ማቴዎስ ተጋዊ ነይሩ ናቱ ዝኾነ ስራሕ ዝነበሮ በዓል ስልጣን እዩ ነዚ ሁሉ ገዲፎም ክስዕብዎ ከለዉ ንመን ይስዕቡ ከም ዘለዉ ምፍላጥ ብጣዕሚ ኣገዳሲ ንመን ኢና ነምልኽ ስለዚ ኣብ ዘበናት ኩሉ ካብ ቀዳማይ ክፍለት ጀሚሮም ኣብ ባህሪ ናይ ክርስቶስ ኣብ ኣምላኽነት ናይ ክርስቶስ ኩሉ ንዝለዓል ቅዱስ ቤተ ክርስቲያን ብቓል እግዚአብሔር መሰረት መልስ እንዳሃበትሉ መጽያ እዩ ክርስቶስ ኣምላኽ ኣይኮነን ክርስቶስ ፍጹም ሰብ ኣይኮነን ክርስቶስ ክልተ ባህሪ ኣለዎ ነዚ ኩሉ ካብ ቃል እግዚአብሔር ወፃኢ ግን በዓመቱ በብዘመኑ ዝለዓል ቤተ ክርስቲያን ክዝመለሰትሉ ቀንዲ ናይ ኣምልኾትና መሰረት ገይራ ትምልሶ መንነት ክርስቶስ ምፍላጥ እዩ ስለዚ ኸ ጎይታና ኢየሱስ ክርስቶስ ንደቀ መዛሙርቱ ንክርስቶስ ሰባት መን ይብልዎ ኢሉ ሓቲቱ ስለዚ ኣብቲ ሕብረተሰብ ከዓ ዝተፈላለየ ብዛዕባ ክርስቶስ እንተታት ወይ መስለኒ ወይ ግምታት ከም ዝነበረ ካብ ደቀ መዛሙርቱ ንሰምዖ ኢሉ ገሊኦም ዮሐንስ መጥምቕ ይብሉኻ ገሊኦም ኤልያስ ይብሉኻ ገሊኦም ሓደ ካብ ነቢያት ይብሉኻ ንሱ ድማ ንስኻትኩም ከ መን ትብሉኒ ክብሪ ንዝክርስም ይኹን ሰባት ብዛዕባ ንክርስቶስ ሽሕን ሚእትን ክብልዎ ይኽእል እዮም ንባህልቱ እዩ ዝምልከት ንሕና ግን ንመን ኢና ንመልኽ ንመን ኢና ነምልኽ መን እዩ ዝተበጀወልና መን እዩ ዝተሰቕለልና መን እዩ መርገምና ዝጾረ መን እዩ መርገምና ዘጥፍአ ክንፈልጥ ብጣዕሚ ኣገዳሲ እዩ ስለዚ ቅዱስ ቤተ ክርስቲያን ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር ወልድ ፍጹም ኣምላኽነትን ፍጹም ተሰጋውነትን መድሓኒ ተበጃዊ ካሓሲ ኣይላ ትገልጾ ቅዱስ ቤተ ክርስቲያን ስለዚ ንስኻትኩም መን ትብሉኒ ምስ በሎ ጴጥሮስ እንታይ ኢልዎ ንስኻ ክርስቶስ ኢኻ ንስኻ ክርስቶስ ወዲ ሕያው ኣምላኽ ኢሉ መለሰሉ ሽዑ ብዛዕብኡ ንሓደ እኳ ከይነግሩ ብጽኑዕ ኣዘዞም ምክንያቱ መንነት ክርስቶስ ክግለጽ ዘለዎ ድሕሪ ትንሳኤው ድሕሪ ዕርገቱ እዩ ስለዚ ነዚ ኣብ ልብኹም ግበርዎ እዩ ብዛዕባ መጻያት ክነግሮም ጀሚሩ እዩ ወዲ ሰብ ብዙሕ ክሳቐ ብሽማግለታትን ህዝብን ሊቃነ ካህናትን መምህራን ሕግን ክነዓቕን ክቕተልን ኣብ ሳልሳይ መዓልቲ እውን ክትንስእ ከም ዘለዎ ክምህሮም ጀመረ እዩ እግዚአብሔር ዘስተውዕሉ እምሮ ይሃበልና ኩሉ ናይቲ ክሓልፎ ዘለዎ ሽግር ነጊርዎም ናይቲ ሽግር መዛምዘሚ ዓወት ምዃኑ ከዓ ነጊርዎም እንታይ እቲ ዝነገሮም ኣብ ሳልሳይ መዓልቲ ክትንስዩ ኣብ ሳልሳይ መዓልቲ ክትንስዩ
ሰይጣን ግን ጴጥሮስ እታብ ልቡ ዘቐመጠ ክነዓቕ ክቕተል ዝብል መልእኽቲ ክሰምዕ ከሎ ኣግልል ኣቢሉ እንታይ ክገብሮ ጀመረ ክመኽሮ ጀመረ እንታይ ገድስካ ትሳቐ እንታይ ገድስካ ትቕተል እንታይ ገድስካ ትእሰር እንታይ ገድስካ ትግረፍ ኢሉሲ ኣግልል ኣቢሉ ክመኽሮ ጀመረ ክብሪ ንዝኽርስም ይኹን ጎይታ ግን እንታይ ኢሉ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ እሞ ኪድ ካባይ ረሓቕ ኢሉ ከሰጾ ስለዚ ሎሚ ኩሉ ነቲ ናይ እግዚኣብሔር ዘይኮነ ካባይ ረሓቕ ሰይጣን ኢልና ክንግስጾ ጎይታ ኢየሱስ ክርስቶስ ምሂሩና ብዙሓት ሰባት ሓለይቲ ዝመስሉ ብዙሓት ሰባት ኣዝማድ ዝመስሉ ብዙሓት ሰባት ፈተውቲ ዝመስሉ ብዙሓት ሰባት ጠቐምቲ ዝመስሉ ኖ እዛ ኣይጥዕመካን እዩ እዛ ኣየድልየክን እዩ ከምዚ ተገበርኪ ሕሸኪ ኩሉ ሰብ እኳ ከምኡ እዩ ዝገብር እንታይ ገድሽካ በይንኻ ዝብሉ ብዙሓት ክመፁ ይኽእል እዮም ስለዚ ጎይታ ኢየሱስ ክርስቶስ ክብሪ ንዝኽርስሙ ይኹን ካባይ ረሓቕ ሰይጣን ብኣምሳለ በለስ ረገማ ለሃጥያት እዩ ዝዛረቦ ዘሎ ጴጥሮስ ኣብ ኣፍ ጴጥሮስ ሓዲሩ ዝዛረብ ዘሎ እቲ ሓሳብቲ መልእኽቲ ግን ናይ ሰይጣን ንዑና ኸ ክነለሊ ዘለና ካባይ ረሓቕ ሰይጣን እዩ እታ ዝነኣሰት ክንገብራ ዝግባአና ሓሜት እያ ሰባት ሓሚዮም ክሕምዩና ሰባት ሓሜት ክሕምያና ኣብ ዝፍትናሉ ዓገብ ነውሪ ሓሜት ነውሪ ሓሜት ድራር ኣይከውን ምሳሕ ኣይከውን ስለዚ እንታይ እዩ ዝመፅእ ሰይጣን ስለዚ ይዓርፍ ማእስ ዳ ቀሺ ኾንኪ እምበኣር ከምኡ ክመፅእ ክእል እዩ ኣጀኹም ጎይታ ኢሉ እዩ ነቲ ናይ ጎይታ ዘይኮነ ሰይጣን እግዚኣብሔር ይግናሕካ ካባይ ረሓቕ መልሓሰይ ንጸሎት መልሓስና ንውዳሴ መልሓስና ንምስጋና እምበር ንሓሜት ኣይተፈጥረን ስለዚ ሓሜት ነውሪ ሓሜት ሒዙ ንዝመፅእ ጴጥሮስ ይኹን ካልእ ይኹን ካባይ ረሓቕ ክንብሎ ፈታዊ ይኹን ዘመድ ይኹን መንፈሳዊ ይኹን ስጋዊ ይኹን ናይ እግዚኣብሔር ሒዙ ዘይመፀ ዘበለ ኩሉ ሰይጣን ካባይ ረሓቕ ናይ ሰብ እምበር ናይ እግዚኣብሔር ኣይተሓስብን ኢኻ ክንብሎ ጎይታ ክብሪ ንዝኽርስም ይኹን እታ ፅቡቕ ኣብ ዝገበረሉ ንጴጥሮስ ወንጌላዊ ቅዱስ ማቴዎስ ኣብ ዝመልእኽቲ እዚ ንስኻ ብፁዕ ኢኻ መንፈስ ቅዱስ እምበር ስጋን ደምን ኣይገለፀልካን ብፁዕ ኢኻ ኢሉ ኣብቲ ፅቡቕ ዝገበረሉ ኣመስጊንዎ ኣብቲ ናይ ሰይጣን መልእኽቲ ኮይኑ ንዝመፀሉ ከዓ እንታይ ገይርዎ ሰይጣን እግዚኣብሔር ይግናሕኻ ካባይ ረሓቕ እዩ እግዚኣብሔር መወዳእታ ናይቲ መዛዘሚ ናይቲ መልእኽቲ እዩ ዝነግረና ምክንያቱ ካብ መዓልቲ ምጅማር መዓልቲ ምፍፃም ይበልፅ ክትንስኤ ንሞት ስዒረ ክትንስኤ ኣብ ገሊላ ክትረኽቡኒ ኢኹም ኣብ ገሊላ ክቅድመኩም እየ ክብሎ ክሕጎስ ምተገብኦ ንዓ ግን ኣይረኣዮን ነታ ስቃይ ነታ መከራ ትብል ንዓ ጥራይ ርእይዋ እዩ እግዚኣብሔር ዘስተውዕሎ እምሮ ይሃበና ትንሳኤ ኩሉ ሰብ እዩ ዝደልዮ ኢሉ ትንሳኤ ግን ዓርቢ ስቕለት ከይሓለፍካ ትንሳኤ ኣይርከብን ስለዚ ኢኻ ጎይታ ዓርቢ ስቕለት ኩሉ ነገር ፀይሩልና ኢሉ ስለዚ ነቲ ናይ እግዚኣብሔር ዘይኮነ ሓሜት ናይ ሰይጣን እዩ ሓሜት ናይ ሰይጣን እዩ ስስዕቲ ናይ ሰይጣን እዩ ትዕቢት ናይ ሰይጣን እዩ ፅልኢ ናይ ሰይጣን እዩ ምፍልላይ ናይ ሰይጣን እዩ ነቲ ናይ ሰይጣን ዘበለ ኩሉ እግዚኣብሔር ይግናሕካ እግዚኣብሔር ሙሉእ ስልጣን ይህብልና ክብሪ ንዝኽርስም ይኹን ነቲ ናይ እግዚኣብሔር ዘይኮነ ነቲ ናይ ሰይጣን ካባይ ረሓቕ እዩ ሃዋርያ ያዕቆብ ከምኡ ኢሉና ዘሎ ንእግዚኣብሔር ቅረብዎ ክቐርበኩም ኢሉ ንሰይጣን ከዓ እምብበልዎ ካባኹም ክሃድም ኢሉ ንእግዚኣብሔር ቅረብዎ እግዚአብሔር ከዓ ከቀርበኩም መንፈስ ቅዱስ በአፍ ሐዋርያ ያዕቆብ ገይሩ ምዕራፍ 4 ካብ 7 ጀሚሩ በአርሲ ንአምላኽ ተገዝእዎ ንዲያብሎስ ግና ተጻረርዎሞ ንሱ ኻባኹም ከሃድም ሰይጣን ካባይ ረሓቕ ኣብ ግዜ ጥምቀት ብዛዕባ ደቅና ብዛዕባቶም አበሊገ ዝሓስኩም ዝሓዝና ኢድና ውፅኢና እንታይና ንብል ሰይጣን ኩሉ ግብርኻ ኩሉ ስራሕካ ኩሉ ውዲትካ ኩሉ ክፍኣትካ እኽሕደካ ኣለኹ ስለዚ ከምቲ በቓልና ንኽሕዶ
بتكبر كاب علتها من نوابرنا ناي سيطان زخونا حساب ناي إجزابير زي كونا حساب بملو سيطان إجزابير جناحها ناي سبنبر ناي أملاخ أي تحسبنيها ناي مدرنبر ناي سمايات أي تحلفنيها أي تحسبنيها ناي حلافنبر ناي نباري تحلفنيها كنبلو ملو سلطان يبرنا كبرنا زخر سميخون نا أملاخ قربوه نسون كقربكمي أتم حتى أن أداوكم أزريو أتم سبكل تلبون لبخم أنسهو تشجرون جهايون بخيون سحقكم نبخيات حقوسكم نبحزن اللوت أبكرم إجزابير تحت بالو نسون لعل كبلكمي سلزين تايلو نإجزابير تعززوا نديابلوس جن أمببلوي كابخاتكم تاك جبري كابخاتكم كرهقي سلقالاتو إجزابير استمسكني هون أتوم قدوسان نبلوم بسان نبلوم ناتي قبر سيطان زلليون نسيطان كباي رحاق إلوم زقسسون يومين أبزنا إلومي مزحفة سنكسارنا تتقيسون كاب زلو قدوسان قدست إيولو تاتب بحاليل قوال كبرات قوال هبتامات بيت السبيعيل سدرا أمس حلوفو وراسيت ناي سدرا أخوين رستن قلتن هبتن كاب سدرا أوريسايل هذا عماس جنتي نبرة زميتوي يقبعني يلعب حق خي تخصصها أقدمه كريستياني لو خسيسوا مال سلزي انتهى إلى يولوتا إذا نايمريت سلزخانة وسيدوموي إذا نايمريت سلزخانة وسيدومو سماع ورستجن سبات كوس دوي كلونيوم سماع ورستجن سرقة كوس دوي كلونيوم سماع ورستجن وحلو كوسدو أيك لونيوم زوجت مدراوي يوسيدو لا بأكوتي تقبلاتهم سلازي بزعبا قدايا نبرتها خي تحتت كريستيان مهانا سلازي تخست أبتجزا خيدا كريستيان دي خيلو مسحتها تجزاي هو كريستياني هو هجريكا سماوي تزبيوها سماوي سلازي كريستيان مهان قد في يومه بزح ورك بزح كبرت بزح شمات كهبكي مسبلا بأملاخ شيمتي بولد شيمتي بعالترستن قلتني جن عمس أنياتات كوسدو خلو ناي مدرنبر ناي سمايات كوسدو خمسة يقول فليتين نزو الثانية نزو السينيلا بمسجانا أغلي السماء النت تقبلت له معلتي إيو قال له ما أنت بفولي تذكر زلو مريم مجدلاويت يا مريم مجدلاويت شوعات تجاننت خمس نبرة زاوير كأخاب شوعات تجاننتي ناس أنا حران مسجبرة أقل قاليت نايقويتا خوينا خابتن سلاسان شريشن قدوسات هانستي بخبر لو ما أنتي عرفتا تذكر الله إذا مستوان قلنا بخما إذا تحز نتناي سيطان زبلة سيطان كباير حق النابلو نتنا إجزابير زبل النحازو أبعود سلازي بسيحهم بخبري تذكرهم قدس بيت خريستيان سلازي دايلهم قدسان أبوتات يعواف برئسنا حلفا يخلقين يعواف برئسنا علبان برئسنا سفر كسرحانجن أين فك ديننا سلازي حسابات بزي عرفتي يزمز ولا بيت خريستيان كلنا ولا بصلوت كلنا ولا حج بزقلقلوت كلنا بزو حسابات كمس غيلين سلازي نت حسابات مسقال እግዚአብሔር زي سامع صبغ زي كون حسابات مزخون الناوز أنا خنقو حفوقا أنا هنا سراحي أعواف برئسنا كحلفا خلائن يعواف برئسنا كعلبان يعواف برئسنا سفر كسرحان جن أين فك الدنيا تاي مالتي እግዚአብሔር زي كبروا له حساب أبو أمرنا سيطان كزر خيلين مجمريات جن سراح سيطان انتايو نتز تزرقال ممحاوي نتقال كي وسده كالك قال كمص ايكلني سيطان فقري كي وسده صلي كقمت ايكلني سلازي فقرنا وسد كمص خلو سيطان እግዚአብሔር ግናኻይ እግዚአብሔር فقري افقر خنبر يتسويع صلينات كاي سيطان እግዚአብሔር ይግናኻይ كل ጊዜ اجهم እግዚአብሔር ክብርን ዝኽርስም ይኹን እቲ ስልጣን بسدناي فقادو نأمنت تواهبي سيطان እግዚአብሔር ይግናኻ خنبلو بتبعات سلازي فقرنا يزوسد مجمره فقرنا خي وسده صلي آياتني صلوت كيقدفه حميت آياتني
مسجانا كي وسده مقروم رامي يأتون مجمريانة مسجانا يوسدو شو مقروم رامي قمت شو بزلون بزيلون كنا قرومرم كنشجر نحدريل زابير يقرأ يبللنا الشيطان إجزابير يجنحها ناي سبنبر ناي أملاخ أي تحسبنا أجونا سلازي زخانة زابير زي كبرولو حسب مزغمت إجزابير زي كبرولو ورخ خون خيلي حميد خون خيلي كستو خمزي لها كذبل كمس خيلي حاليت تمثيلا فتوت تمثيلا سيطان إجزابير يجنحها خباير حقي دحم بعليك سمعه أبونا بس أبونا مكاريوس أبز حالة فكزي أنت سميع خمام تايبلو نيروم كمهرو خلو عينن إيدن إجرن دا أخونا نمبر إذنس بعليك خوني سميع خمام ده هم إذن بعليك خوني عينن إيدن إجرن جن كنني حاجزون إذن جن بعليك خوني تاي مالتي زربا مسيهم مسابات أي تبأسون زربا سبك سبمع أيدلني نالبات استوعلنا لنكون بتارا زبلوا قال يكونن أو السان زهنا قداي زبلوا قال إذني بعليك خوني زابير زستوعل أمره هبنا سلازي زهنا بلا بلو زابير زي كبر الحساب زابير زي كبر السراح زابير زي كبر التكبار كل انتهي كنبل سيطان زابير يجنحها ناي سبنبر ناي أملاخ أي تحلنا زفتوا ود مزموري قويدا بيتروس تزفتوا ود مزموري أتمفتح من قصة سمايات ذهبوي حلقة حواريات زشوموي يخون نمبر عب حقك زابير عم قد أملاخ زعنك فالناس هون أكل فتاوي هون ولادي هون ولد هون بعال بيتي هون بعالت بيتي هون ناي أملاخ زي كون زبل خلو سيطان زابير يجنحك كباير حق ناي سبنبر ناي أملاخ يتحسبنها كنقوله نزينا تسوي ناي بزحات كدسانا أبوتاتنا نزيهم سجيرو تاريخ إيوب كلنا نفولتينا أم عرف كل تقصر عسرته كلنا قرفتينو سيطان حنت نقري غيرين أبعلت بيتها حديرون تايلو نإكزابير كحدمه متيل معناته نبرتنا إيوب نسيطان يدليون دكنا أيوب نسيطان يدليوني جزانا أيوب تتفق نبرتنا أيوب تتفق أيد ليوني نسيطان أيوب كل انتنو بحمام تتبالا شوي نسيطان يدليوني هانتنا قري زدل سيطان انت عايز زدل اسكا حق زن أمنت ناي أيوب كمنزعي زدل أمود دعتها انت إلو نسيطان كحدمه موت بمن غيري مزيوه بمن غيره بتاز فتوى بعلت بيتي نكزابير كحدمه كاوز حيش كتركب يخان دزخون صبغني رحكه موت زي ترفض أنا من تاي خحد نكزابير كحدمه موت يبك تملك أملاخ انتحر زخوينه كبرين زخر سمي يخون أبونا أيوب قل انتايلو سيطان كباير حق مبال زتمهره كابحماق زرحقه فصوم سبن أملاخ زفرحيل أزراربو بيجاوز تقامة مسأجاز ملؤ حبتهيلوا أزراربو عشاء سبيتي أي تزارب عشاء غيبلان هكا تزارب احنا عيشناتي نعاشي وقن عشاء غيبلان سلازخ قال أملاخ زرباهم بس أجاز ملأ بيجاوز تقامة نسمعته نبرخات زخون ككم زرليو أخهان الزخيل سناي زربا تزاربون بر زيت أكم زرباس كاب أفكم أيو سائل الزرارب عشاء سبيتي أي تزارب كابك زابير ولود كنوهاب كلنا إدنا زرقحنا تقبلنا كابك زابير هابتن كبرتن كمسه لها إدنا زرقحنا تقبلنا فتنان شجرن كمسه لها إدنا زرقحنا نقبل يجب أن نايمو الزرارب عشاء سبيتي أي تزارب كبرنا زخر سميهون بزحات سيطان زتكمل لهم مخارت زمسلو منفساويان زمسلو حاليت زمسلو قدوسان زمسلو انتهي قد شكا لما كل سبب اللي يزقبر كل سبب اللي هم يزقبر سخطراي دخي البزي بلو ناي مخري كمزي سيطانسي نكريستوس كي ترفه بتزفت ود مزمور كقللو خافتوس
ካብ ደፈረስ ንዓይን ንዓኹም ብንፈትዎም ደቅና ክኸውን ንኽእል ብንፈትዎም ስድራና ክኸውን ንኽእል ብንፈትዎም መንፈሳውያን መምሃራን ክኸውን ንኽእል ሰይጣን ብዘይመፀሉ መገዲ የለን ግን እንታይ እናተማሂርና ሰይጣን ካባይ ረሓቕ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ ኩሉ እቲ ናይ ሰይጣን ዝኾነ ሰይጣን ካባይ ረሓቕ ክንብል እግዚኣብሔር ነዚ ፀጋ ዝሂብና እሞ እዚ ክንገብር ፀጋ መንፈስ ቅዱስ ሓይሊ መንፈስ ቅዱስ ይደግፈና ስለ ቃላቱ እግዚኣብሔር ዝተመስገነ ይኹን ሰሚዕና ክንገብር ገርና ክንጸድቕ ናይ እግዚኣብሔር ቅዱስ ፈቃድ ይኹነልና ንመልእኽቲ ቅድስት ቤተ ክርስቲያን ጽኒ ኢልኩም ብህድኣትን ብኣንቃዕድዎን ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም እቶም ብረሓቂ ቦታ ይኹን ብስራሕ ይኹን ብፀገም ይኹን ክትመፁ ዘይከኣልኩም ኣብዘ ዘለኹም ይኹንኩም ብኣንቃዕድዎን ብጥባኣትን ትከታተልዎ ዘለኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና መንፈስካ ብምምላኽ ባልኽ ጉባኤና ወሃቤ ሕይወት ጸጋ ዘይጸጋ አሜን ሃሌሉያ አልፋ ቦሜጋ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሃት ዘተሰብሐ ስቡሃት ዘተሰብሐ ስቡሃት ዘተሰብሐ ስቡሃት ዘተሰብሐ ነመስግኖ ለእግዚአብሔር ነመስግኖ ለእግዚአብሔር ስቡሃት ዝተመስገነ
እግዚአብሔር ንሴብሖ ለእግዚአብሔር ስቡሃ ዝተሰብአ ስቡሃ ዝተሰብአ ስቡሃ ዝተሰብአ ስቡሃ ዝተሰብአ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 አምላክ የማዕቁባ አይደውየ ልዕልናባ ካብ ምቕማተይተስየ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ አይዳወየ ልዕልናባ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ አይዳወየ ልዕልናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ማርያና
زماري ملاك تتقبل أملاكنا يقبللنا قدس እግዚአብሔር أملاكنا ስለ ሁሉ ተመስገን أبيتك هذا أخاقبكنا إسخاخ أمو خمزة مدراوي جيتك تأكيبنا زلنا أبتا سماوي تنزل على ماوي تنبيتك ما كفلك اللغنا نخلنا حق زلنا آمين نصومو زلنا صوم أملاكنا سخات ريئو سخات قبولو صومن صلوتن سباعيا قبرلنا آمين كابل مدن بهلن وسينا بإمنات تملئنا قدس منفسك تمرحنا هم صوم أملاكنا سخ حق زلنا آمين حتى نازم اللس حساب لبنازة سمر ليتنا زمالك قبرلنا آمين ندلي كله سماوي إن حسب كله دما منفساوي إن حتى كله دما زل ألماوك خو نسخ حق زلنا آمين كم تم تلمن وتحت ويتفلتني خم تبهلو كم أتم كين خون أملاخنا تنحت وتأكم خون كم وبتاتنا هواريات نسخ حق زلنا آمين لب هواريات زعدل كان عنا دما كم أتم بلب غنص أو مجابير أملاخنا نسخ حق زلنا آمين مع زورر محرز زورر قبرلنا آمين نعلم سلام نزاز لنا يهجر سلام هجرنا نزبنا نقرابتنا من قنا سلام هبنا ممان فوسلنا حزننا تعننا علنا تميم زلوا نسألنا بسقام نستأثر وتحلنا فحز ولا أقبلنا بسقاب زلوا مصرف ترلهم زوفروا دحن ولا سلنا زقشد ما دحن زوفروا دحن يتولنا زقشد دحن ملسلنا ولدنا نعبيم زلنا وداتهم ما ولدهم بارخلنا أي كلهم دقنا تصب قريئنا تطعم دم اسمعنا أو هجرنا كبابنا زور حات كرمتي إمه سمايات كافيت كازنا متقلزنا مشاهدنا مرقتان زملنا رباطاتنا بو حزم درنا بتقل ملقلنا زبقوا لأخلي خابنا فارغ خابنا تعرض حين كأفرا أمر تبصحلنا بنادينا قدس رنجل مريم ملاد النت بناي ملاك تتراد النت بناي نبياتنا وريات نصار كان سمايتات نصولت هاي تفلينا كم زناب زمم صانا سلام قبز قبركا نن بيتنا مملاسنا دما سلام قبرلنا سماياتنا برابونا سمكاي قدس من قصات مصر فاركان تاب سمايكم دما مدريكم ألات مقبنا لما عبنا احنا نزودلنا بدلهم كم زحدقنا لهم بدلنا أنسانا دقلنا كفادحنا ننبر فتنا يتتون نقسن حيلين كبر نزل عالمنا تكاين أمين ووزت يا مريم بنا قدس قبريم ملا سلام تا سلام لك له حلنا غدن قلي خبسيقا خون دن قلي عدا إجابير طبعات قويتا سراوي سلام لك له نسخيك عبان السبرختي غفرك رسوم برغي وملتا تسقى إجابير مساقهي وفسيت الدس بلكي حتياتنا صري لنا نفت ودغي يذكر سس منتانا محرات لمن لنا أمين فتاوي ترجينا ملكن وداني يذكر سس كاني كنا سرات يدم ساسي أبسا ولد لبركسات إبراهيم أنتم أبي كانت وعيد يكونات وران سارقوس أنا بس مكم فتانون ثاني يرسي أنس كلوان سمعت زيو مهارن كرسس مل عصر زيو مهارن كرسس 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 كم بنت أجزتنا مريم مهارن كرسس مل عصر تغلطي بنت أجزتنا مريم كرسس بنت أجزتنا مريم كرسس بنت أجزتنا مريم مهارن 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 كرسس سجاجو يتانا يسوع كرسسن فقر እግዚአብሔር አቦን حبرت منفس قدسن قبل علينا قبل على كلكم قبل علي أبزد زلنا يبتان عزفن دربن كويني ورد እግዚአብሔር ይቀበለው أبسما يعرك